ሰላም ሰላም ክቡራት ተኸታተልቲ መሶብና፣ ከመይ ቀኒኹም? ሎማዓንቲ ድማ ምሳኻትኩም ከመይ ጌርና ቁኑዕ ኮፍ ኣበሃህላ ኣብ መኪና እንታይ ጥንቃቕታት ከ ክንገብር ኣለና ዝብል ትሕዝቶ ምሳኹም እየ ሒዘልኩም መፅየ ኣለኹ። ስለምንታይ እዩ? ቀሊል ነገር ክኸውን ይኽእል እዩ፣ ግን ኣገዳሲ እዩ። እቲ ቁኑዕ ኣገባብ ኮፍ ኣበሃህላ እንድሕር ዘየልካ፣ መኪና ንኽተቋጻጽራን ካልእ ዝተፈላለዩ ነገራት ንኽትሰርሕን ከሸግረካ ይኽእል እዩ። እዚ ሽግር እዚ ድማ ኣብ ሓደጋ ከእትወካ ይኽእል፣ ወይ ድማ ክትዕወተሉ ሓሲብካ ዘለኻ ፈተና ከትርፈካ እውን ይኽእል። ካብ ኣብነት ሓደ ክዕለኩም፣ ሓደ ዝፈልጦ ሰብ እዩ፣ ብጣዕሚ ነዊሕ። ኣብ ፈተና ግን ቅድምኡ ዝተፈተነ ሓደ ሕጽር ዝበለ ሰብ ነይሩ። እቲ ኮፍ መበልን እቲ ካልእ ዝተፈላለዩ ነገራትን በቲ ነቲ ሓጺር ዝጥዕሞ እዩ ኣመዓራሪዋ ከይዱ ማለት እዩ። እዚ ሓውና ምስ ኣተወ ግን ስለ ዘየመዓራረዮ እንታይ ኮይኑ? ኣዝዩ ተሸጊሩ። እዚ ብርኩ ንላዕሊ ወፂኡ፣ ካልእ ዝተፈላለዩ ነገራት ንዕኡ ክቋጻጸረሉ ዝኽእል መንገድታት ገለ ሓጺርዎ ማለት እዩ። እዚ ቀዳማይ ጌጋ። እዚ ሓውና ሞተር ኣተሲኡ ምስ ተበገሰ ንኽዝውር ስለ ዘጸገሞ ድሕሪ ገለ ጉዕዞ ማለት እዩ እታ መኪና ኣጸጊዑ ደው ኢሉ። እቲ ፈታናይ ድማ ስለምንታይ ደው ኣቢልካ ኢልዎ። ኖ፣ እዚ ከምዚ ጸቢቡኒ ስለ ዘሎስ እዚ ከመዓራርዮ ኢልዎ። እቲ ፈታናይ ኣፍቂዱሉ እዩ ንኸመዓራርዮ፣ ወላ ሓንቲ በቲ ነገር እቲ ኣየትረፎን። ግን ንዓኻ ወይ ንሱ ግን እንታይ ኮይኑ ኣብታ ፈተና እቲኣ ተሪፉ እዩ ብሓፈሻ። ግን እንታይ ኮይኑ እዚ ሰብ እዚ እቲ ክዳለወሉ ዝግባእ ስለ ዘይተዳለወ እዚኣ ንእሽተይ ነገር እንታይ ገይራቶ? ንኣእምሮኡ ረብሻቶ። ፈተና ኸኣ ስለ ዝኾነ ኩሉ ግዜ ኣእምሮኻ ከምዚ ሰላም ክኸውን ኣለዎ ብዝተኻእለ መጠን በብደረጀን እዚኣ ገይረ ዶ? እዚኣ ምስ ወዳእኩ ኸ እዚኣ እንታይ ይገብር? እዚኣ ምስ ወዳእኩ ኸ ድሕሪኣ እዚኣ ኣላትኒ ኢልካ ቀስ ጌርካ ብሪጋ እንተዘይሰሪዕካዮ ኣብቲ ጉዕዞ ኸኣ እንድሕር ዘይሃዲእካ ዝኾነ ንእሽተይ ነገር ንዓኻ እንታይ ክገብረካ ይኽእል እዩ? መንፈስካ ክርብሾ ይኽእል እዩ። መንፈስካ ተተረቢሹ ድማ ወዲእካ ኣለኻ፣ ፈተና ተሪፍካ ኣለኻ። ስለዚ ነዝን ካልእን ክትሕግዘና እያ። ምሳኹም ዘለኹ ፍረዝጌ፣ ሰናይ ምክትታል። ኦኬ፣ እምበኣርከስ መጀመርታ ኮፍ ክንብል ከለና ኣብ መኪና ኖርማል ከምዚኣ ኢልና ኢና ኮፍ ንብል። ብምቾት ክንዝውራ ዘኽእለና ግን ዝተፈላለዩ ሞላጉም ኣለዎ። ንኣብነት ንቕድሚትን ንድሕሪትን ትወስድ በዚኣ ብየማናይ ሸነኽ ኣላ። ምናልባት ካብ መኪና ናብ መኪና ክፈላለ ይኽእል እዩ። እዚኣ ነዛ ኩርሲ ንቕድሚትን ንድሕሪትን ተብላ ማለት እዩ። ንኣብነት ከምዚ ገይረ ክዝውር ኣይክእልን እየ። ርሒቕኒ ኣሎ። እንታይ ይገብራ? ቁኑዕ ኣስተኻኽላ ንዓይ እንትመስለኒ ከምዚኣ ይገብራ ማለት እዩ። ክሳዕ ኣበይ እየ ዝገብራ? ትሪእዋ ኣለኹም፣ እዚኣ ኩፕሉንግ ወይ እዚኣ ፍሪስየነ ጽቡቅ ጌራ ክተርግጸኒ ትኽእል እያ። ተረዲኹምኒ? ጽቡቅ ጌራ ክተርግጸኒ ትኽእል እያ። ከምዚኣ ገይረ እየ ኣስተኻኽላ ኣነ። እንድሕር ከምዚ እንድሕር ኮይና እንድሕር ርሒቓ ትሪእዋ ኣለኹም እዛ ኩፕሉንግ ኣነ ማራ እንታይ ይኸውን ኣለኹ? ማራ ይሰሓብ ኣለኹ። ፍንው ከብላ ከለኹ እዚኣ ድማ እንታይ ክትገብር እያ? መኪና ክትጠፍኣኒ እያ። ስለዚ ኩሉ ግዜ ናትና ቁኑዕ ኮፍ ኣበሃህላ እንታይ ንገብር? እዚኣ ነቕርባ። እዚኣ ብየማናይ ሸነኽ ኣላ ዝበልኩኹም። ሪኦማ? እዚኣ ይፍትና፣ እዚኣ ቁኑዕ ኣላ ናተይ። ወይ ድማ ርሒቓትኒ ኣላ ኢለ ሓስብ እንድሕር ኣሊኻ ንእሽተይ ሚሊሜተር የቕርባ። እዚኣ በዚኣ እየ ዝፍትና፣ በዚኣ ኩፕሉንግ እየ ዝፍትና። እዚኣ ጽቡቅ ገይረ ይረግጻን ይቋጻጸራን እንድሕር ኣልየ፣ እዚኣ እታ ቁኑዕ ኮፍ ኣበሃህላ፣ እዚኣ ናይ ቅድሚትን ናይ ድሕሪትን ማለት እዩ። ካልኣይ፣ እዚ ኸኣ እንድሕር ክስታይ ኮይነኒ፣ እዚ እንድሕር ደቂሱኒ ንላዕሊ ሓፍ ከብሎ እኽእል እየ። እንድሕር ንላዕሊ፣ እንድሕር ንቕድሚት ከኣ ስሒብኒ ኸኣ ንድሕሪት ከኣ ክመልሶ እኽእል እየ። እዚኣ መኽደን ናይ ምንታይ ትመስል ዘላ? እዛ መኽደን ትመስል ዘላ ትሪእዋ ኣለኹም። እዚኣ ከምዚ ገይረ ነዚ ኩርሰይ ንቕድሚት ይስሕቦ። ከምዚኣ ይኸውን። ተደልየ ኸኣ ንድሕሪት ትመልሶ ማለት እዩ። ብሳልሳይ እዚኣ ንሪኣ ኣለና። እንድሕር እዚ ኩርሲ እንድሕር ታሕቲ ኮይኑ፣ ኣነ ኸኣ ልዕል ክብል እንድሕር ደልየ፣ ምናልባት በዚ ሌንክራድ ወይ በዚ ስቴርሶ እንድሕር ተቐቢረ ሃልየ፣ ግን ብርኽ ክብል ስለ ዘለኒ፣ በዚ እዚ ንላዕሊ ገይረ እንታይ ይገብሮ? ንላዕሊ ገይረ የበርኾ ማለት እዩ። ኣነ ታሕቲ እየ ዝፈቱ። እዚኣ ኢልና፣ እዚኣ የማነይቲ ሸነኽ፣ እዚኣ ናይ ቅድሚትን ናይ ድሕሪትን፣ እዚኣ ኸኣ እቲ ንነብስና ንቕድሚትን ንድሕሪትን ዘደቅሶ ማለት እዩ። ራብዐይቲ ድማ እዚኣ ትርእይዋ ኣለኹም። እዚኣ ናይ ርእስና ዝኾነ ሓደጋ እንድሕር ኣጋጢሙ ወይ ዝኾነ እዚኣ ንርእስና ውሕስነት እያ ማለት እዩ። ከምዚ ኢልና ትሪኦ ኣለኹም። እዚኣ ኣብታ ቅንዕቲ ዝኾነት ኣገባብ ክነስተኻኽላ ክንክእል ኣለና። እዚኣ ንዓይ ከምታ ትጥዕመኒ እዚኣ ገብራ ማለት እዩ። ነዚኣ ጠዊቕና ናይ ገሊኡ ኸዓ ኣብዚ ኣሎ ማለት እዩ፣ ብሳሕቲ ኣሎ፣ ዝተፈላለየ ክንገብሮ ንኽእል ኢና ማለት እዩ። እዚኣ ጠዊቕና ላዕልን ንታሕትን ነብላ። ብተወሳኺ ካልእ እንታይ እዩ ዘድልየና? ቁኑዕ ኮፍ ኣባህላ ኮፍ ምስ በልና ኣብታ ኩርሲ ናትና እቶም ስፔኬታት ወይ ድማ እቶም መቆጻጸሪ መስትያት ዝበሃሉ ንዖም ከዓ ብትኽክል እንታይ ክንገብሮም ኣለና? ክነመዓራርዮም ክንክእል ኣለና ማለት እዩ። እዚ ናይ ድሕሪት መቆጻጸሪ ክኸውን ይኽእል፣ ናይ የማን ናይ ጸጋም ብትኽክል ክንቆጻጸረሉ ንኽእል ኣገባብ ክህሉ ኣለዎ። እዚ ኣብቲ መጀመርታ ክትገብሮ ዘለካ እዩ። ምኽንያቱ እቲ ፈታናይ እውን ክርእየካ እዩ። እንታይ ይገብር ኣሎ? ይፍትሽ ዶ ኣሎ? ንጉዕዝኡ ሓደጋ ከየጋጥሞስ ይዳሎ ኣሎ ዶ እዚ ሰብ እዚ? ጥንቁቕ ድዩ? ፈተና ምዝዋር ክኢልካ ማለት ኣይኮነን። እቲ ሰብ የስተውዕልን ይጥንቀቕን ድዩ ኸዓ ካብቲ 50 ፐርሰንት ወይ ድማ ፍርቂ ሚእታዊት ፈተና እዩ። ስለዚ ከምዚኣ ጌርካ ኣብታ ትፍተነላ ደረጃ፣ ኣብታ ትፍተነላ ሰዓት ክትከውን ትኽእል እያ። ኣብ ነፍሲ ወከፍ ናይ ልምምድ ምዝዋር እትገብሮ ድማ ኩሉ ግዜ ከምዚኣ ጌርካ ክትጥንቀቕ ኣለካ። ወላ ኣብ ፈተና ድማ ወላ ምዕሩይ ይሃልቅ፣ ግን ነቲ ዝፍትነካ ዘሎ ሰብ ከተርእዮ ክትክእል ኣለካ። እስኻ ትግደስ ከም ምዃንካ፣ ትጥንቀቕ ከም ምዃንካ፣ ነገራት ቸክ ትገብሮም ከም ዘለኻ ከተርእዮ ክትክእል ኣለካ። እዚኣ ትመስል ብሓፈሻ እታ፣ ገለ ሓበሬታ ረኺብኩም ክትኮኑ ተስፋ ገብር። ኣብ ዝመጽእ ብኻልእ ትሕዝቶ ክሳብ ንራኸብ ሰላም ቅነ።